سلامة عنا هبلنا بيتسب دقول زينا نزي ساعات زد لنا يوم زينات حجنا لكم قريبنا لنا مس دقول زينا سنة يصان حيت كخنا لكم بممناي نفتي بفيلم زحزنا زينا زعلت كنس قركم وعلى العلوي كادر حوحات تزازيمو ماخلاي كوميتي ودو حوحات بزدقو قام افصاص محلوفه سرحتن قصلت انفتات مسارات زغبر مدرخ مي يترعلو تمرر حود بحوحات بعمقوت بمزتاين بملؤ دمصي بمصدقن كابينيو كم زازمه صبصيبو ምንጭታት ከም ዝሕብርዎ ድማ ኣብ ውራ መሬት ማዕድንን ስርዓትን ምትሓዝ አንፈት ከም ዝተቀመጠ ሓቢሮም ኣብ ተጠቃምነት መሬት ስድራ ስዋትን ኣብ ሰራዊት ንዘለው አባላት እውን ብመሰረት ውሳነ ክስግበር ከም ዝተቀመጠ ወሲኾም ሓቢሮም ኣብ ዋናው ጉዳያት አመልክቱ ዝተገበረ ሰፊሕ ምይይጥውን በቲ ዝተነጸረ ውሳነ ከም ዝጸደቀ ትመላኺትሎም ውድብ ሕወሓት ኣብ ህዝቢ በደል ዘውጽሑ ሓለፍቲ ንምእላይውን ከም ዝተለመ ተገሊጾም እቲ ውድብ ኣብ ዘካይዶ ምይይጥ ክልተ ሰነድ ብጉጅለ ميت ببيزو كم زتخايدن اتي حد سند اب بوليتيكاوي ايكونومياون محبراون صقمات ماخل غيرو زطمتن تخون اتي كالاي سند ما بهلو كنوتات مريح ودب حوحات ماخل غيرو زتنتن مخانيو تغليط زلم ابزو مز تدالو سندات بماخلاي كوميتي بتانكارا غون زترايو نخحد حيلي كاب مريت تግራይ موغادو مبل 14 ودباو غويا مكايدون مشطر ودب كعقب مخالون زبلو كم تانكارا غونتات كم زتوسدو تغليصون عقمن مرحنتن ودب صقم هلاو صقعتኛ مبسواس ናብ ገዛ ደርብ ዝተቀየረ ምህላው መስመር ምሽርሻር ከቢድ ክራይ አካብነት ምህላው ጋዕዚናን ጸረ ዲሞክራሲን ምህላው ናይ ፍልጠት ጸገም መርሕነት ካብ ደለልትን ሶሃፍትን አይረሓቀን ናይ ጸላእ ሓይለት ሓሳስባ ይኹን ዝምባለ ይምክትን ስልጣን ተጠቂሙ ከምድሌቱ ይምድብ ልዕልነት ሕጋይ ይخبرን መድረኽ ይረግጽ መደብ ይሐሰም በከባቢያውነት ዘጣሓለዩ ጸቢብነት የንጸባረቅ ኣብ መድረኽ ዘተረዳዳ አኻሎ መደጊሙ የንጸባረቅ ዘብሉን ካልኦት ድማ በደኽመት ዝተራይ ምዃኖ መተሓቢሩ እትውድብ ንቀጻል ህጹጽ ግብዋይ ከም ዝጽውዕን ናይ ፕሮግራም ለውጥ በመግባር በሐድሽ ሪፎርም ክመጽ ምዃኑ ዝገለጸ ትውድብ ናይ ዞባ ደቡብ ኣብ ግብዋይ ክካተቱ ክግበር ብጻቅጥ ሕጋውነት ውድብ ክምለስን ኣብ መረጻ 2018 ዓመተ ምህረት ሕጋዊ ኮይኑ ንኽሳተፍ ከም ዝጽዕርን ንሱ ዘይተሳተፉሉ መረጻ ብፍጹም ከም ዘይካይድን ምግላጹ ተመላኺቶም مخنيات بالعلي كوبانيات امت زتوسد هندوت اوجد من قصقاس حساب زاغيد سرع ملاش كركبه كم زي كاله تحبيرهم دايركتور بورد تمت دكتور ابراهام تخستمس بي بي سي ابزكايد وقاله محتت قداي اتطنتاو خوينا زخونات كالات امت منقد حويت ابز جمرالون اب سرع سرحان انتلو ب 24 حدار 2018 عامه مرت بهاندبت فاينانس من قصقاس كم زي كالن حسابن ون كم زتاقدن كاب بانكتات كم زتغلصلن حبيرهم اتن كوبانياتات مخنيات ماقديان تحاتيتون كاب منقس فيدرال زتصحف دبداب كم زلن اتي دبداب دما اتن كوبانياتات حساب كينقساقسات اغيدو كصنح زز مخانيو بقال زسمعنا ينبر بسرع زتوهابن ملاشي كم زيلن دكتور ابراهام حبيرم زي حقاو مخانون تاني كوبانياتات حقن سرعاتن زهاجر خبيرن زخدا كوبانياتات مخانن بمغلاص سور ملاش بدبدبين كوهابن محتاتن زغلصو دكتور ابراهام يخون بر زاغيد كابتن بانكتات زتوهاب سرع ملاش كم زيل لغلصوم غنا بصباح بتكوينا زبصحن عنوت صغاغيننا بسرح بمتاو ኣብዝንቀሳቀሱሉ ዘለው አዋን በሃንደበት ዝተወሰደ ሱጉምቲ ምዃኑ ዝገለጹ ዶክተር አብርሃም እዚ ቅቡልነት ዘይብሉን ዘይሕጋዊ ሱጉምቲ ኣብ ኢኮኖሚያዊ መንቀሳቀስን ማሕበራዊ ናብራ ትግራይ ከቢድ ጽዕንቶ ዘብጽሕ ምዃኑ አብርሃም ተካላት እምት ሕግን ስርዓትን ዝሃገራ ኸቢረን ዝንቀሳቀሳ በበግዚኡ በመሰረት መንግስት ዘውጾ መምርሕታትን ስርዓትን እናኽበራ በበግዚኡ ኦዲት ዝገብራን ሒሳብ መዝገበንውን ጽፉፍ ምዃኑ ግብሪ ብስርዓት ዝኸፍላ ጉባኤት መንግስት ዝፍጽማ ተካላት ምዃነን ዝተመስከረለን ينكبلو دما دكتور ابراهام غليصوم كما ابنت ابز حلف ورح مسكرم 2018 عامه مرت بعلوم قدماي مينستر دكتور ابي احمد ابزلول مدرخ بدرجه هاجر ابز تخايد مدرخ افلطو سلسته تكالات تمت تاحنتي تشلاميت بلاتينيوم اتن كلته دما تشلمت ورق بمخانن كاب هاجر بلوصاتن عبي جبر كفت تبهايلن كمز تشلما زخاخيروم حزي بهندبت تفصيم زول اجد تكالات تمت حقاونتن قبولنتن يابلون زبلو دكتور ابراهام تخصص سعبيناتو كبيد مخانون بقلط فكل علن صوع مالو افتين بي بي سي زهابو مبرهيم
ቲክቶከር አዶናይ ብርሃነ ከምዝ ተኣሰረ ተገሊጹ ፌደራል ፖሊስ ኢትዮጵያ ንአዶናይ ብርሃነ ገብረ ሚካኤል ብጥርጣረ ከም ዝሓዘ ገሊጹ ዘሎ ካብ ትማሊ ድሕሪ ሰዓት ጀሚሩ ቲክቶከር አዶናይ ብፌደራል ፖሊስ ተኣሲሩ ኣብ ትሕቲ ቀይዲ ዝርከብ ምስ ቲክቶከር አዶናይ መሓዞ ዝኾነት ኣብ ማሕበራዊ ሚድያ ጃነ ብዝብል ትፍለጥ ቲክቶከር እውን ከም ዝተኣሰረ ተሓቢሩ እቶም ቲክቶከራት ዝተኣሰሩሉ ምኽንያት ብቐጥታ ምስ ኣብ ዝቀረበ እዋን ዝተኻይደ ኢትዮጵያን ቲክቶክ ክሬቲቭ ኣዋርድ 2025 ቁጥጥር አውሮፓውያን ተኣሳሲሩ ምዃኑ ፌደራል ፖሊስ ገሊጹ ምኽንያት ማእሰርታ አዶናይ ምስቶም ባህልን ስነ ምግባርን ህዝቢ ኢትዮጵያ ዝጻረር ኣስነዋር ኣከዳድና ተኸዲኖም ኣብ ኣደባባይ ተራእዮም እዮም ዝተባህሉ ተጠርጣርቲ ዝተኣሳሰረ ምዃኑ ገሊጹ እዚ ተግባር ንመናእሰይ ወለዶ ርካሽ ባህልን ምጽዓን ዝግበር ፈተነ ምዃኑ ዝገለጸ እቲ መግለጺ ንምክልኻል ከም ዝሰርሕ ኣፍሊጡ ኣሎ ይኹን እምበር አዶናይ ኣብቲ ዕለት ዝተኸደኑ ኣከዳድና ምስ ባህልን ልምድን ሕብረተሰብ ዘይጻረር ምዃኑ ርእይቶ ሃፍቲ ሙጉታሎ አዶናይ ናይ ዛዕመት ብሉጽ ቲክቶከር ተባሂሉ ዝተሸለመን መኪናን ካልኦት ሽልማትን ዝረኸበ ምዃኑ ይዝከር ጃኒ እውን ልዑል ተኸታሊ ዘለዋ ፍልጥ ቲክቶከር ኮይና ተሸላሚት ኮይና እያ ዝተፈላልዩ ምንጭታት ከም ዝሕብርዎ ትመሳር ምስ ድሕሪ ሽልማት ዝተልዓለ ውዝግብን ምስ ኣከዳድና ገለ ቲክቶከራት ኣብቲ ስነ ስርዓት ሽልማት ዝተኣሳሰረ ምዃኑ ክገልጹን ከለዉ ፌደራል ፖሊስ እውን ነዚ ኣረጋጊጹ ዘሎ ኣብዚ ሰሙን ባህሊ ማሕበረሰብ ዘራኸስ ኣከዳድና ተኸዲኖም ተባሂሎም ከባቢ 5 ዝኾኑ ቲክቶከራት ከም ዝተኣሰሩ ዝፍለጥ እዩ ኣብ ከተማ ጋምቤላ ሰዓት ሕላፍ ኣዋጅ ተኣውጁ ምምሕዳር ከተማ ጋምቤላ ፍታ ከተማ ዘሎ እዋናዊ ኩነታት ጸጥታ ከም መበገሲ ብምግባር ካብ ትማሊ ጀሚሩ ተግባራዊ ዝኸውን ህጹጽ ሰዓት ሕላፍ ኣውጁ ምምሕዳርታ ከተማ ብዘውጾ መግለጺ መሰረት ብምግባር ዝኾነ ይኹን ምንቅስቓስ ሰባትን ተሽከርከርትን ካብ ምሽት ሰዓት 1 ጀሚሩ ብጥብቂ ተኸልኪሉ ኣሎ እቲ ምምሕዳር ኣብ ማሕበራዊ መራኸቢ ብዙሃን ገጹ ዘመሓላለፉ ከም ዝሕብሮ እቲ እገዳ ካብ ትማሊ ጀሚሩ ተግባራዊ ምዃን ከም ዝጀመረን ነበርቲ እቲ ከተማን ተሽከርከርትን ባጃጅን ታክስን ሓዊሱ ድሕሪ ምሽት ሰዓት 1 ምንቅስቓሳ ይኽእሉን እቲ መግለጺ እገዳ ዝዛዘሙሉ ግዜን ክሳብ ክንደይ ሰዓት ከም ዝቕጽልን ዝርዝር ኣይሃበን እቲ ምምሕዳር ከተማ ንውሳኔኡ ምኽንያት ዝገበሮ ብጸጥታ ዝተኣሳሰረ ዝብል ኣጠቓላሊ ሓሳብ ጥራሕ እዩ እንተኾነ ግን ነቲ ጉዳይ ቀረባ ዝኾኑ ወገናት ከምኡውን ነቲ ኩነታት ክልል ዝከታተሉ ተዓዘብቲ ከም ዝብልዎ እቲ ስጉምቲ ክውሰድ ዝኽኣል ኣብታ ከተማን ከባቢኣን ዝተራእየ ስጋታት ጸጥታ ስለ ዝነበረ ምዃኑ ይገልጹ ጋምቤላ ምስ ደቡብ ሱዳን ዘለዋ ደቡብ ኣቀማምጣን ሓሓሊፉ ዝፍጠር ምንቅስቓስ ዶብን ተሳገርቲ ብረት ዝሓዙ ጉጅለታትን ነቲ ክልል ንጸጥታ ስጋት ተቃልዐ ክገብሮ ጸኒሑ እዩ ብተወሳኺ ድማ ኣብዚ ቀረባ እዋን ኣብ ገለ ከባቢታት ኢትዮጵያ ምስ ዘሎ ናይ ጸጥታ ዘይምርግጋእ ብምዝማድ ኣካላት ጸጥታ መንግስቲ ኣብታ ከተማ ከካይድዎ ዝሓሰብዎ ስራሕ ምርመራ ወይ ኦፕሬሽን ክህሉ ከም ዝኽእል ይግመት ካብ ምሽት ሰዓት 1 ጀሚሩ ምንቅስቓስ ምግትኡ ኣብታ ከተማ ብዝካይድ ንግድን ማሕበራዊ ምንቅስቓሳትን ዓብዪ ጽልዋ ክህልዎ ከም ዝኽእል ተሓቢሩ ብፍላይ ብዋዒ ወይ ድማ ሙቐታማ ናይ ኣየር ንብረት ትፍለጥ ጋምቤላ መብዛሕትኡ ግዜ ምንቅስቓስ ዝካየድ ምሽት ስለ ዝኾነ እቲ እገዳ ብልዕሊ ነበርቲ ጸቕጢ ክፈጥር እዩ ምምሕዳርታ ከተማ ሕብረተሰብ ንኣካላት ጸጥታ ምትሕብባር ክገብር ከም ዝሓበረን ኣብ ዝቕጽሉ መዓልትታት ብዛዕባ እቲ እገዳ ዝምልከት ምምሕያሽ ወይ ተወሳኺ ሓበሬታ ክወሃብ ከም ዝኽእልን ገሊጹ ቻይና ንኢትዮጵያን ኤርትራን ክትደራደር ተኸሎ ከም ዘለዋ ተገሊጹ ቀድሚ ዝተወሰኑ መዓልትታት ማለት እውን ብሶኒ ኣብ ኣስመራ ምስ ፕሬዚዳንት ኢሳያስ አፈወርቂ ዝተዘራረቡ ልኡኽ ቻይና በቀርና ኣፍሪካ ትማል ኣማሲዮም ድማ ኣዲስ ኣበባ ከም ዝኣተው ተሓቢሩ ምስ ፕሬዚዳንት ኢሳያስ ዝተዘካይዱ ዞም ልኡኽ ቻይና ምስ ሚኒስተር ጉዳያት ወጻኢ ኢትዮጵያ ዶክተር ገዲዮን ጢሞቴዎስ ተዘራሪቦም ኣለዉ ምስ ሚኒስተር ጉዳያት ወጻኢ ኢትዮጵያ ዶክተር ገዲዮን ጢሞቴዎስ እውን ተዘራሪቦም ኣለዉ እቲ ምይይጥ ኣብ ቀጠናዊ ጉዳያት ዘተኮረን ኣብ መንጎ ኢትዮጵያን ኤርትራን ሰማይ ዓሪጉ ዘሎ ወጥሪ ንምዝሓልን ስምምዕ ንኽገብሩን ምዝታይን ምዃኑ እውን ርእይቶታት ይወሃበሉ ቀዳማይ ሚኒስተር አብይ አሕመድ ቅድሚ ክልተ ዋርሕ ኣብ ፓርላማ ዝገበርዎ ናይ መኽፈቲ መደረ ሓያላን ሃገራት ዝበልውን በዓል ኣሜሪካን ቻይናን ምስ ኤርትራ ከደራድርዎም ሓቲቶም ምንባሮም ዝዝከር እዩ ነዚ ሕቶ ዝስዒቡ ድማ ቻይናን ሩስያን ብፍላይ ካብ ካልኦት ሃገራት ብዝተፈለየ ንክልቲአን ሃገራት ከደራድራ ከም ዝኽእላ ተንተንቲ ክዛረቡ ጸኒሖም እዮም
እዚ ናይ ቻይና ፍሉይ ዝገበሩ ናይ ሶምን ጉዕዞ ኣስመራን ኣዲስ ኣበባን ድማ ምዝ ጉዳይ እዚ ዝተኣሳሰረ ክኸውን ከም ዝኽእል ተገሚትሎ እዚ ፍጻመ እዚ ቻይና ብምድልዳል ዝምድናታት ኢትዮጵያን ኤርትራን ብዝበለጸ ክትሳተፍ ከም እትኽእል ዘመላኽት ፍንጭ ክኸውን ይኽእል እዩ ፕሬዚዳንት ኢሳያስ አፈወርቂ afti ምስሉ ቻይና ሚስተር ሁ ቻንጉቹን ዝገበሩ ርክብ ቻይና ንቀርና አፍሪካ ሰላም በመፍጣር ፍሉይተራ ከምትጻወት ገሊጾም መንባሮም ይፍለጥ እዚ ድማ ጸገማ ዞ አፍሪካ ብዕልዋን ጣልቃ ምእታውን ዓበይት ወጻተኛታት ኃይለታትን ዘኻፈ ክኸውን ከም ዝኽእል በመጥቀስ ቻይና በአሉታ ዘይኮነት በአውንታው ክትምክት ከም ትኽእል ዘመላኽት መልእኽት ኮይኑ ተረኺብሎ ተንተንቲ ከም ዝብልዎ ቻይና ንሰላም ኣብ ቀርና አፍሪካ ትደልዮ ዘላ ምኽንያት ብፍላይ ድማ ኣብ ኢትዮጵያ በሚሊዮናት ዝቁጸር ንዋይ ወይ ድማ ኢንፍራስትራክቸር ስለዘ ፍሰሰት ንሓልዋ ውሕስነትን ቀጻልነትን ምዃኑ ይምጉታለው ክሳብ ሕዚ ኢትዮጵያን ኤርትራን ኣብ ሳዑዲ ቱርኪ ዓረብ ኤምሬትስ ሩሲያ ለንደንን ድርድር አካይዶም አለው ዝብሉ ሪቶታት ይወሃበለው ቀጻሌት መደራደሪት ዓድ ድማ ቻይና ምዃና ይተፈሊጥ ዘሎ ፕሬዚዳንት ኢሳያስ አፈወርቂ ናብ ሳዑዲ ዓረብ ከም ዝገሸ ዝፍለጥ ኮይኑ ኣብዚ ጉዳይ አድሂቡ ምስ ንጉስ ሳዑዲ ማየት ከም ዘሎን ድሕሪ እዚ ድማ ቻይና ከም ትረዳድኦምን ብድሕሪኡ ድማ ትጉዕዞ ናብ ኣሜሪካ ምዃኑን እዩ ጸብጻባት ዘመላኽቱም ኢትዮጵያን ዛምቢያን ኣብ ዓውድ ወታደራዊ በምትሕብባረን መስራሕ ተስማዕምያን አገራት ኢትዮጵያን ዛምቢያን ኣብ ዓውድ ወታደራዊ በምትሕብባረን መስራሕ ዘኻለ ስምምዕነት ተፈራሪመን ከም ዘለዋ ተገሊጾም ላዕለዋይ ኢታማዦር ሹም ኃይላት ኢትዮጵያ ፊልድ ማርሻል ብርሃኑ ጁላ ምስ ላዕለዋይ ኢታማዦር ሹም ዛምቢያ ጀፈሪ ዚኤል ዘትዮም አለው ፊልድ ማርሻል ብርሃኑ ጁላ ብዘዋን ንድሕንነት ትዘባ ከምውን ንሃገራት ሰላምን ምርግጋዕን ኢትዮጵያ በቆራጽነት ከም ትሰርሕ ተዛሪቦም ምስ ዛምቢያ ዘለዋ ርክብ ብዝበለጸ ንምዕባይ ከም ትሰርሕ ውን ገሊጾም አለው ሌተናል ጀነራል ጀፈሪ ዚኤሊ በወገኖም ወታደራዊ ምትሕብባር ዝሓሸ ዓቕምን ምፍጣርን ሓበራዊ ረብሓን ምዕባይን ከም ዝሕግዝ አረድዮም ኢትዮጵያ ምስ ዝተፈላለዩ ሃገራት ፍላይ ድማ በአፍሪካ ሰፊሕ ወታደራዊ ምትሕብባር ክትገብር ጸኒሓ እያ ኣብ ወርሒ መስከረም ኬንያን ኢትዮጵያን ብቁጠባዊ መንገዲ ኣገዳሲ ዝኾነ ስምምዕ ምትሕብባር ጸጥታ ምፍራሞም ዝዝከርዩ እዚ ድማ ሓበራዊ ልምምድ ወታደራት ልምውጥ ሓበሬታ ምክልኻል ግብረ ሽበራን ጸጥታን ዶቡን ዘጠቓልል ምዃኑ ይግለጽ ኣብ ወርሒ ጥቅምት እውን ኢትዮጵያ ምስ ሞዛምቢክ ምትሕብባርን ወታደራዊ ምድልዳል ንምግባር ተስማዕምዖም እዮም በተወሳኺ እውን ምስ ሃገራት ሞሮኮን ኡጋንዳን ሓበራዊ ወታደራዊ ስምምዕ ከም ዝገበሩ ዝግለጽ ዘሎ ኢትዮጵያ ካብ ሃገራት አፍሪካ ሓሊፋ ምስ ሃገራት ጣልያን ጀርመን አሜሪካን ሩሲያን ወታደራዊ ምትሕብባር ንምግባር ኣብ ውሽጢ ወርሒ ከም ዝተስማዕምዑ ዝዝከርዮም ነፈርቲ ኩናት አሜሪካ በወሽመጥ ቬንዙዌላ ክዝምብያት ራየን በሰንኪ መርሓ አሜሪካ ብልዕሊ ፕሬዚዳንት ኒኮላስ ማዱሮ ዝምራሕ መንግስቲ ዝኽተሎ ዘሎ ፖሊሲ ኣብ መንጎ ክልቲአን ሃገራት ኩናት ከይውላዕ ተሰጊኡ ኣብ ዘሎ እዋንን እተን ነፈርቲ ተራየን ዘለዋ ስርዓት ማዱሮ ኣብ ምስግጋር ዕፀፋርስ ኢዳሎ ክብል ዝኸስስ ፕሬዚዳንት ዶናልድ ትራምፕ ዓበይቲ መራኸቢ ኩናት ናብቲ ዘዋፊሩ ከም ዘሎ ይፍለጥ እተን ዝተራየ ነፈርቲ ክልተ ናይ ባሕሪ ሓይሊ አሜሪካ ኤፍ-18 ተዋጋእቲ ጀት ምዃኑ ጸብጻባት ይረዶም እዚ ፍጻመ እዚ እቲ ሓይሊ ኣየር አሜሪካ ንድሃይ ማዱሮ ንምዕፋን ካብ ዝጅምረሉ ግዜያት ሒዙ ናብቲ ዘባ ዝቐርበ ምንቅስቓስ ምዃኑ ይግመት እተን ነፈርቲ ውግእ ኣብ ልዕሊ እቲ ቬንዙዌላን አሜሪካን ዝዳቡ ወሽመጥ ቬንዙዌላ ንልዕሊ 30 ደቓይቕ ክዝምብያ ከም ዝጸንሓ ጸብጻባት ይሕብሩ ሓደ ሚኒስትር ምክልኻል አሜሪካ ወይ ድማ ፔንታጎን ኦፊሻል እቲ ምንቅስቓስ ወትሩ ዝካየድ ስልጠና ከም ዝነበረን እተን ጀታት ኣብ ኣህጉራዊ ናይ ኣየር ቦታ ከም ዝጸንሓ ገሊጹሎም እንተኾነ ግን እቲ ምንቅስቓስ ጋዝ ዝፈጥር ንምዃን ከም ዘይተሓሰበ ስሚሩሉ ፕሬዚዳንት አሜሪካ ዶናልድ ትራምፕ ስርዓት ማዱሮ ኣብ ምስግጋር ዕፀፋርስ ኢድ ከም ዘለዎ ይኸሱን ንምዕጋት ምስግጋር ዕፀፋርስ ኣብቲ ዘባ ዓበይቲ ወታደራዊ ሓይልታት ኣዋፊሮም ከም ዘሎ ይፍለጥ ኣብ ዝሓለፈ መዓልትታት ፕሬዚዳንት ትራምፕ መዓልትታት ማዱሮ ብኣጻብዕቲየን ቀርየን ዘለዋ ብምባል ኣብቲ ዘባ ወታደራዊ ግብረ መልሲ ከም ዘስዓበ ገሊጹ ነይሩ ነፈርቲ ውግእ አሜሪካ በውሽመጥ ቬንዙዌላ ክዝምብያ ምርኣይ ድማ በመንጎ ክልቲአን ሃገራት ዘሎ ምጥርጣርን ብሕማቕ ዓይኒ ምጥምማትን ኩናት ዝወልድ ከይኸውን ስጋት ፈጢሩሎ ኣብ መንጎ አሜሪካን ቬንዙዌላን ዘሎ ዝምድናታት ድሕሪ ምውሳኽ እገዳን ደውታ ዲፕሎማሲያዊ ዝምድናን ኣዝዩ ዝባሰ ኮይኑሎ አሜሪካ ንፕሬዚዳንት ኒኮላስ ማዱሮ ከም ሕጋዊ መራሒ ቬንዙዌላ ይተቐበለቶን በአንጻሩ ነቲ ናይ ቬንዙዌላ ተቃዋሚ መራሒ ዋን ጋይዶ ከም ጊዜያዊ ፕሬዚዳንት ትድግፎ
رأيا اتدما مادرون أمريكا كم حدقن يوصعتن حيلي كريا غيرويو سرعة مادرون تقضى أمريكا نمكات مثل روسيا نتشاينا نزلو وتادرو متحبار عدلا ديلو روسيا بفلاي أبزيز حلف أوانات حيال نفرت كوينات مراخب بحر ناب فنزويلا وافيرا لممدك تكايد صني حيا نايزون كالوتون تدماميرو أمريكان فنزويلان ناب حيال كوينات كياتوا سقات فتيرو كم زلو تحبيرهم امبارك سفتوات خطاتلتي مدف دغول زينا نزي ساعات زدالنا يوم زيناتات نزوم كتكتاتلو ومز صنحخم يمسلو نيروم اب قصالي بخلوت حدش معبالتات كساب نراخب سسناين عقم سلام